ኣብ ሃገረ ሶማል ሰብ መዚ ዞባ ፑንትላንድ ንሓንቲ ብቕትለት ዝተኸሰሰት ጓል 34 ዓመት ሶማላዊት ረሺኖም እታ ሎሚ ብጢት ዝተቐትለት ጓል 34 ዓመት ሆዳን ማሕሙድ ድርየ ንሰራሕተኛ ገዝኣ ዝነበረት ጓል 14 ዓመት ኮተተ ቀጥቂጣ ብምቕታለያ ንሞት ተፈሪዳ ሞት ናይታ ሳብሪን ሳይላን ዝተባህለት ቆልዓ ኣብታ ሃገር ዓቢ ቁጥዕ ፈጢሩ ምንባሩ ይዝከር እቲ ናይ ሞት መቕጻዕቲ ብመሰረት እስላማዊ ሕጊ ቅሳስ ብቤተሰብ ናይታ ግዳይ ዝኾነት ኮተተ ዝተወሰነ ምዃኑ ሰብ መዝሓ ቢሮም ክትርሸንን ከላ ናይ ክልቲኡ ወገን ስድራቤታት በኣካል ተረኺቦም ነይሮም እዮም ዝሓለፈ 10 ዓመታት ንፈለማ እዋንያ ጓል ንስተይቲ ብውሳነ ሕነ ምፍዳይ ተረሺና ዘላ እታ ግዳይ ቅትለት ዝኾነት ጓል 14 ዓመት ግዳይ ኮተተ ጓል 1 ዓመትን ከላ ወለዳ ዝሞትዋ ዘኽታም ከም ዝነበረት ይፍለጥ ድርየ ነቲ ትፍጽሞ ዝነበረት ዓመፅን ስቅያትን ብቴሌፎን ትቆድሖ ምንባራን በገለ ናብ ህዝቢ ድሕሪ ምውፅኡ ስምባደ ከም ዝፈጠረን ፖሊስ ገሊጾም ኣብ ሓደ ካብቶም ቪድዮታትን ድምፅታትን ቃንዛኺት ደስ ኢልኒ የስተማቕሮ ኣለኹ ክትብል እያ ትስማዕ በዚ ቁጥዐ ፈጢሩ ኣብ መላእ ሶማል ኣብ ልዕሊ እዛ ጓል 34 ናይ ሞት ፍርዲ ክወሃብ ፃውዒታት ክቐርብ ፀንሐ ኮይኑ ናይ ቀረባ ስድራቤት ናይታ ሂወታ ሳእነት ጓል 14 ዓመት ግዳይ ድማ ሞት ክትፍረድ ኣለዋ ኢሎም ድሕሪ ምሕታቶም ሰብ መዚ ንሞት ፈሪዶማ ብጥኢት ክትቅተል ተወሲኑ ተረሺና እያ ዘላ ቀዳይ ሚኒስትር ኢትዮጵያ አብይ አሕመድ ትማሊን አባላት ባይቶ ሃገሩ ኣብ ዝሃቦ መብርሂ ብጀካ ንሰራዊት ኤርትራ ክኸስስ መስምዑ ንጉዳይ ቀይሕ ባሕሪ ኣመልኪቱ ንኤርትራ ምስ ሶርያ ብፍላይ ድማ ንቀይሕ ባሕሪ ምስቲ እስራኤል ተቆጻጺራቶ ዘላ ከበሳታት ጎላን ኣመሳሲሉ ክዛረብ መስምዑ ኣዛራበ ጉዳይ ኮይኑሎ ብወገን ኤርትራውን ብዛዕባ ዝጉዳይ ገብረ መልሲ ዝተዋህቦ ኮይኑ ኣብ ልዕሊ ኤርትራ ክውሰድ ንዝሕሰብ ሓላፍነት ዝጎደሎ ስውርን ናይ ኩናት ኣጀንዳን ምኽኑይ ንምግባር ዓሊምዮ ቀይሕ ባሕሪ ኣብ ዘልዓለሉ ምስ ጎላን ኣመሳሲሉ ዝተዛረበ ብምባል ገብረ መልሲ ሂባያ አብይ አሕመድ ግን ናይ ኤርትራ ቀይሕ ባሕሪ ምስ ከበሳታት ጎላን ኣመሳሲሉ እንታይ ኢሉ አብይ አሕመድ ኣብቲ ንኣባላት ባይቶ ዘስምዑ መደረ ቀይሕ ባሕሪ ንዓና ከምቲ ከበሳታት ጎላን ንእስራኤል ዘለዎ ትርጉም ዘለዎ ክብል ተዛሪቦ አብይ አሕመድ ኢትዮጵያ ባሕሪ ኣይግባኣን ኢልካ ምሕሳብ አንጻር ሕጊ ተፈጥሮ እዩ ክብል እንከሎ ኢትዮጵያን ቀይሕ ባሕርን ክፈላለዩ ኣይክእሉን እዮም ክብል እውን ተሰሚዑ እዩ ንጉዳይ ቀይሕ ባሕሪ ከዓ ምስቲ እስራኤል ብ1967 ዝተቆጻጸረቶ ከበሳታት ጎላን ከመሳሰሎ እዩ ተራእዩ ዘሎ ንሱ ኣብቲ ዘረብኡ እስራኤል ንከበሳታት ጎላን ብፀጥታዊ ምኽንያት ሒዛቶ ክብል እንከሎ ሃገራዊ ረብሓ ኢትዮጵያ ምስ ቀይሕ ባሕሪ ዝተኣሳሰር ምዃኑ ብምግላጽ ድማ ኢትዮጵያ ቀይሕ ባሕሪ ልክዕ ከም ጎላን ክትቆጻጸር ኣለዋ ዘሰምዕ መግለጺ ሂቦ ከበሳታት ጎላን ኣብ ደቡባዊ ምዕራብ ሶርያ ካብ ርእሰ ከተማ ሶርያ ደማስቀስ 60 ኪሎ ሜትር ርሒቑ ዝርከብ በሪኽ ከባቢታት ኮይኑ ስፍሓቱ ድማ ኣስታት 1000 ኪሎ ሜትር ከም ዝበጽሕ ይዝግላጽ እዚ ፖለቲካውን ስትራቴጂካውን ኣገዳስነት ዘለዎ ቦታ እስራኤል ብ1967 ኣብቲ ናይ 6 መዓልቲ ውግእ ዝበሃል ብሃገራት ዓረብ መጥቃዕቲ ምስ ተፈጸመ ንሰራዊት ሶርያ ደፊኣያ ተቆጻጺራቶ ካብኡ ነድሓር ድማ እስራኤል ንከበሳታት ጎላን ኣካላ ብምግባር ኣብቲ ቦታ ሰፋሮ ከተመጽእ እንከላ ኣብዚ እዋን ከዓ ልዕሊ 20,000 ዝበዝሑ ዓሌት ድሩዝ ዝኾነ እስራኤላውያን እዮም ዝቕመጥዎ እዚ ከባቢ ከዓ ብጀካቲ ዘለዎ ፖለቲካዊ ኣገዳስነት ወተሃደራዊ ኣገዳስነት እውን ዘለዎ ኮይኑ እስራኤል ኮይተቆጻጸረቶን ከላ ከዓ ሰራዊት ሶርያ ካብዚ ጎቦታት ኮይኑ ኣብ ልዕሊ እስራኤል ደብዳብ ከቢድ ብረት ዝፍጽም ዝነበረ ነዚ ንምክልኻል ከዓ እስራኤል ንከበሳታት ጎላን ድሕሪ ምቁፅጻራ ኣብዚ እዋን ኣብቲ ጎቦታት ናይ ጎላን ኮይንካ ንርእሰ ከተማ ሶርያ ደማስቀስ ክትከታተላን ብቐረባ ክትሪኣን ከም እትኽእል እውን ይሕበር ሶርያ ወላውን ወትሩ እዚ ከባቢ ኣካለይ ኢላ ትማጎት እንተኾነት እስራኤል ግን ካብ 1981 ጀሚራ ኣካል ካርታ ኣገይራትያ ወላውን ዓለም ለኻዊ ኣፍልጦ እንተዘይረኸበ ኣሜሪካ ግን ኣብ ግዜ መሪሕነት ዶናልድ ትራምፕ ኣብ 2019 ብዕሊ ከበሳታት ጎላን ኣካል ልኡላዊ ግዝኣት እስራኤል ምዃኑ ኣፍልጦ ሂባትያ ቀዳይ ሚኒስትር ኢትዮጵያ አብይ አሕመድ ከዓ ነዚ ሕጂ ምስ ቀይሕ ባሕርን ኤርትራን ኣመሳሲሉ ዝዛረበሉ ዘሎ ንቀይሕ ባሕሪ ከዓ ንኢትዮጵያ ኣገዳስነቱ ልክዕ ከምቲ ጎላን ንእስራኤል ዘለዎ ኣገዳስነት ብምባል ገሊጽዎ ይዝርከብ እዚ ብወገን ኤርትራ ቁጥዐ ፈጢሩ ገብረ መልሲ ተዋሂብዎ ዘሎ ኮይኑ ሚኒስትር ዜና ኤርትራ የማነ ገብረ መስቀል ኣብይ ንጉዳይ ጎቦታት ጎላን ምልዓሉ ኣብ ልዕሊ ኤርትራ ክውሰድ ንዝሕሰብ ሓላፍነት ዝጎደሎን ስውርን ናይ ኩናት ኣጀንዳ ምኹኒ ንምግባር ዝዓለመ እዩ ክብል ገሊጽ ወሎ
ودونة النويح عمتات ليبيا زمرحن بتقوم تستقتلن مرحيل ليبيا نبر كونرال معمر القذافي زخونه سيف الإسلام قذافي بتقيت كم استقتلته قاليتو موت اتبسفحو كم وراسي أبو كرت أنحه ود 53 عمت سيف الإسلام أزارب أرستك خون كإلو زلو خوينو بسولس سلسة لكاتيت كم استقتل دما حلافي بوليتيكاو جلؤه نمع كنا زينا ليبيا حابير له طبقوا نمع كان زينا جانس فرانس فرساب زهاو حابريتا دما حانتي 4 سبات زحازت أهادو كوماندو أب كتما زينتان أب زركب منبر جزء بزفت أمتو سرحيت كم استقتلك وانت قلت بدحرتي متقعتي من كهلا كم زخلقن نتصور أيكونا نيلو أبكالي تتصرر زينا غا حافتو نتلفجن ليبيا أبزهابو تحبريتا مسا الجيريا أبزا الدوب كوابيتات تهاجر كم زموته قليت على سيف الإسلام قذافي دحرتي كاب شحن شعتميتن سوسانت شعتن جميرو كساب كل تشحن عسر تحدن بنعب كاب سلطانو زت آلين زت قتلنا بؤو أبتهاجر اتزيادة صلاون تفرحن سب كوينو كرأه كم صنحي فلات اتي بشحن شعتميتن سبعان كل تنزت تولده سيف الإسلام قذافي كاب كل تشح كساب مفراس سرعات قذافي ليبيا مسمع باوያን ንምቅራብ ወሳኒ ተራ ተጻዊት ነይርዮ ድሕሪ ምውዳቕ ስርዓት ኣቡኡ ኣብ ኣርሜናዊ ዓፈና ጸረ መንግስታዊ ተቃውሞታት ወሳኒ ተራ ነይርዎ ተባሂሉ ተኸሲሱ ኣብ ከተማ ዜንታን ብዝዓስከረ ሓደ ሓይሊ ምልሻ ን16 ዓመት ተኣሲርዮ ኣህጉራዊ ቤት ፍርዲ ገበነኛታት ኣብ 2011 ኣብ ምዕፋን ተቃውሞታት ተራ ነይርዎ ብዝብል ገበናዊ ክሲ ኣንጻር ሰብኣውነት ኣብ ፍርዲ ከቕርቦ ሓቲቱ ነይርዮ ኣብ 2015 ድማ ኣብ ምዕራብ እቲ ሃገር ኣብ ትሕቲ ብውድብ ሕቡራት ሃገራት ዝድገፍ መንግስት تركب تروبولي أب زركب بيت فردي نسو أب زينا برولو نموت تفريد نيريو دحر خلط عمد جن أب طبرق مبرق تهاجر بملشاتات بقريتات فتحيو دحر ودك قذافي ليبيا زتفل عليه ملشاتات بزقات أصروا كبابيتاتن أب كلتا تقنا قنتي منجستاتن يتخففي لا تركب أب نفس وقف كتما دارجا رؤوس الزخالة أما حداري ملشاتات زركبو خوينهم سيف الإسلام قذافي دما مستي أب زنتان نتخفف تقات أصيرو زركب قد محجة أصيرو زنبر ملشا فينيو كسابني بريزيدنتاو مرج أنا خوادادر لعل داقا فرخيبو زصنحا أبتزمت زلو بريزيدنتاو مرج أخا حدا كابتوم كأندي تساتفتك خون تثبيت تغيرو لنيريو سيف الإسلام أبوه مرحي أبزو نبرو الأوان زخون وقعوه منقستاو حلافنة كوانتا زي نبرو أبوه نمدب ممعبال نيكولا رواز أركو قوارس كساب مأمان زباتسح بوليسي يقرصن لعلوايت صفح زي الربات يمرحن كم زنبرة تنتنتي يحبرو بتون السز مرحة زنبرة معدمة قبل علاتا قذافي زمرحة زنبرة ليبيا زنبرة عالم لخاو قدا كل عالم كله بزحد ما سيف الإسلام كم مرحي تحدثون قبول قص نايتا التقيير ليبيا غيرهم يقصرون يرم يوم نسوغن وترو سلطان كبابو كورس دليت كم زي نبرة بمقلاص ورشا سلطان زورس حرشا يكونان كم زبلا ونز ذكريو يخدم بعد دحر ودقت سرعاتنا يا ابو كومد ما دحر بيت ما اسرتو كبيت ما اسرتا بزوص قالو بتم اسيرو ما زنبرة ملشاتات دغف رخيبو اب كل تشحن عيسران حدن اب بريزيدنتاو مرجات هاجر نخوادادر مخانو افليط امباري يذكر ات بريزيدنتاو مرج اجن تناويحو كساب حجه زي تخايده خوينو اب زغير وان ككايدي بهالله اب زنبرة وان دما سيف الاسلام قند تودادار خوينو كقربيت تثبيت تغيرلو زنبرة نحجز تدالو الزيناتات ازينيرو بكالك ساب نرغب سلام نعخم